ሰላም ይበሃል ጓል 25 ዓመቴ ኣብ መቐለ ምስ ስድራይ ዝነብር ናይ ባዕለይ ንእሽተይ ኮስሞቲክስ እውን ኣለኒ ኣብ ስራሐይ ልዑል ተገዳስነትን ድሌትን እዩ ዘለኒ ነዚ ክብለኩም ግን ብዘይ ጃህራዩ ስራሐይ ካብ ምንም ንላዕሊ ዝፈቶ ንኹም ኢኻ መሪፀዮ ከምቲ ልሙድ ብንግሁ ስራሐይ ከፋፊተ ጥዑም ጨና ገይረ ስራሐይ ጀሚርዮ ኣብታ መዓልቲ ብዙሕ ስራሕ ኣይነበረንን ክሳብ ሰብ ዝመጻኒ ኢለ ድማ ንእሽተይ ክዘናጋዕ ብኡ ከዓ ገለኦም ነገር ተረኸብኩ ኢለ ናብ ፌስቡክ ይኣቱ ሓድሽ ፍሬንድ ሪኩዌስት ይጸንሓኒ ይሪኦ ድማ ሳሚ ዝብል ነይሩ ፕሮፋይሉ ድማ ብጣዕሚ ደስ ዝብል ስእሊ ነይርዎ ኦ ክንደይ ክጽብቕ ኢዳ ኢለ ድማ ናብ ውሽጢ ይኣቱ ኩሉ ስእልታቱ ይሪኦ ብጣዕሚ ጽቡቕ ስእልታት እዩ ዘለዎ ብጣዕሚ ምልኩዕ ዝበሃል ወዲ እዩ ተቐቢለዮ ግን ክጽሕፈሊ ካልኩን ትዕቢት ሒዝኒ ባዕሉ እንዲ ኣዲልኒ ባዕሉ ኸ ይጽሓፈሊ ኢለ ድማ ይጽበ ደቂቕ ከይጸንሐ ሃይ ይብለኒ ሕጂ ጽሒፍለይ ዶ ሕጂ ክምልስ ኢለ ድማ ንደቂቕ ድሕሪ ምጽናሕ ሃይ ሰላም ዶ ይብሎ በዚኣ ዝጀመረት ብዙሕ ኣለልና ኣብ ዱባይ ናይ ባዕሉ ቢዝነስ ከም ዘለዎ እውን ይነግረኒ ኣነ ድማ ምስ ስድራይ ከም ዝነብርን ኣብዚ ድማ ንእሽተይ ስራሕ ከም ዘለኒ ይነግሮ ሓቂ ዘረባ ብዙሕ ቻት ገይረ ይፈልጥን ይዝከረኒ ጓል 18 ዓመት ከለኹ ሙሉእ ምሸት እንዳዕለልኩ ብቴክስት ይኹን ብደወለይ ዝሓድር ቁሩብ ዕብይ ምስ በልኩ ግን ጠቕሊለ ገዲፈዮ ክሳብ ሕጂ እውን ተፀሓሒፈ ይኹን ብዙሕ ተደዋዊለ ይፈልጥን ሓደ ግዜ እቲ ናይ ቀደም ዝፀሓሓፎ ዝነበርኩ ተመሊሰ ክሪኦ ከለኹ እዋ እምበርካ ነዲ ጽሕፎ ነይረ እየ ዝብል ሕጂ ግን በኣንጻሩ ተፀሓሒፈ ኮነ ተደዋዊለ ይፈልጥን ብዘይካ ናይ ስራሕ ኣጋጣሚ ንኽዘናጋዕ ዝኣትኽዎ ግን ብዙሕ ኣለልና ብድሕሪዚ እውን ኣብ ኦንላይን ከም ዘሎ እንተርእዮ ይዕልሎ ብጣዕሚ ደስ ዝብልን ዘየሰልቹ ዕላልን እዩ ዘለዎ ኣነ ኣብ ስራሕ ውዒለ ገዛ ናይ ምሸት ዝኣቱ ንሱ እውን ከምኡ ነታ ንዕለላ ግዜ ብፍሉይ ዝጽበያ ፌስቡክ ኣትየ ኦንላይን ተዚሃልዩ ሕማቕ ስምዒት እዩ ዝወረኒ ብጣዕሚ ዘጽላኒ እናሻዕ ስልከይ ከፊተየ ዝርኢ ከም ዝኣትዎ ዘርኢ ምልክት ምስ ረኣኹ ግን ክነግረኩም ኣይክእልኒ ብጣዕሚ ደስ ዝብለኒ ናቱ ቴክስት ተወሊፈ ምባል ይከኣል ብኸምዚ ይቐጽልና ሓደ መዓልቲ ድማ ኣብ ዓራተይ ግድም ኢለ ናቱ ቴክስት እናተጸበኹ ሰላመይ ይብለኒ ኣበይ ሳሜ ከመይ ውዒልካ ይብሎ በዚ ጀመር ዕላልና ቀጺሉ ክሳብ ፍርቅለይ ተጸናሕና ኣብ መወዳእታ ድማ ሰላመይ ምሳኺ ህይወት ደልየ ብኸምዚ ክሳብ መዓሲና በቃ ሓዳር ውላድ ደልየ ምሳኺ ፍቕረይ ካብ ዝሓስቦ እኳ ብዙሕ ገይረ ብባዕለይ እርግጸኛ ክኾን ስለ ዝደለኹ ድማ ዘይነገርኩኺ ብጣዕሚ የፈትየኪ ሰላመይ እዚ ናተይ ስምዒት እዩ ናትኪ ኣይፈልጥን ግን ግልጽ ኮይንክ ንገርኒ ናትኪ ስምዒት ክትነግርኒ ደልየ ብነጻነት ስምዓክ ንገርኒ ይብለኒ ሳሜ ኣይሕስወካኒ ከም ናትካ ስምዒት እዩ ዘለኒ ብጣዕሚ እየ ዝፈትወካ ግን ንሓዳር ቁርብ ጽንሕ እንተንብል ማለት በዚ ጥራሕ ኢና ንፋለጥ ቀሪብና ዕሊልና ኣይንፈልጥን ስለዚ ሓዳር ብደንቢ እርግጸኛ ኮይንካ ክትኣትዎ እምበር ብግዜያዊ ተሰምዒኒ ኢልካ ትኣትዎ ነገር ኣይኮነን ስለዚ ንሓዳር እኳ ተንጸንሕ ይብሎ ሕራይ ሰላመይ በቃ ሞ ዘይመጽእ ማለት ግዜ ክወስድ ኣይደልን መቸም ስድራ ዝሓቱ ኾነ ንዓኽ ዝሓቱ ይሳኑን ስለዚ ኣነ ከዓ ካብዚ ንላዕሊ ግዜ ክወስድ ኣይደልን ብኽብሪ ነብኹን ነዲኽን ጓልኩም ሃቡና ኢለ ክወስደክ ዝደሊ ትፈልጥ ሰላመይ ከምዚ ዓይነት ስምዒት ተሰሚዕኒ ይፈልጥን ኩሉ ነገር እየ ክትቆጻጺርክዮ ዋ ገሊእኽ ጌርክለይ እምበር ብእውነይ ሰይኮንኩን ይብለኒ እንዳስሓቐ ቃላቱ መዓር ጠብጠብ እዩ ንልበይ ዝሰርቁ ቃላት ከሻሽኑ እዩ ዝዕልለኒ ብሓፂሩ ናይ ዘረባ ኽኢላ እዩ ጓል ብእዝናያ ተፍቅር ዝበሃል ሓቂ እዩ ርእዮ ይፈልጥን ባህሪኡ ድማ ይፈልጦን ግን ሓያል ፍቕሪ ኣትየ ኣብ ስራሕ ከለኹ ይድውለለይ ኣብ ስራሕ ከም ዘለኹ ነጊረ ድማ ይዓጽዎ ንጉሆ እዩ ነይሩ ጽቡቕ ዕዳጋ ስለ ዝነበረን ድማ ኮፍ ኢለ ዝዕለሉ ግዜ ረኸብኩን ጋድሓን ናይ ምሸት ክድውለለይ ኢለ ድማ ሱቕ ይብል ናይ ምሸት ከም ልሙድ ተሓጻጺበ ናብ ዓራተይ ይኣቱ ስልከይ ከፊተ ናቱ ቴክስት እንተሎ ይርኢ ግን ወላ ሓንቲ ቴክስት ኣይነበረን እዋ እንታይ ደኣ ዘይጸሓፈለይ እንታይ ኮይኑ እዩ ደኣ ኢለ ይድውለሉ ሰላመይ ከመይ ድሓን ዲኺ እንታይ ዳ ጠፊእኺ ንውዒልኪ ይብለኒ ኣነ ከዓ ኣብ ስራሕ መንባረይ ይነግሮ እሞ ኣዲስ ኣትየ ኣለኹ ይመጽእ ኣለኹ ክብለኪ ድማ ደው ኢለልክ ነይረ ብዝኾነ ጽባሕ መቐለ ክመጽእ ከምቲ ዝበልክዮ ምሳኺ ጽቡቕ ጌርና ክንፋለጥ
تخوين اللي كأنا تيك جبركي تقبلنا دخخة يبلني سامي بتعمي غني لي نعيك سب كندز لستجدس كلي بتعمي دسيلني عدلني يقع أنا نسخن كواب سبز حتى فالقنينا استرفنا وحديو كم زخخة سدري وانت فالتم دس النبلني كقبلك كيف قريب له بزودينا تشون بهال كم تزبلن دمان صبحتي متى مسدري وني فالتو سدري بتعمي انفتيمو تحوتن لبا من يبلو سدري سلازفتو دس يبلني እንኳናት كيف تاو كنزاولي عدمي اي خدالو إلي ناتجنو كينيري أخري خني خيزاولي صبعو غيرك دما حزيو كل نجارات حزايز دلي إلا أنا ولاديت مخرت بني حاجوس بحاجوس يا خوينا نيرة سدراي دما دليتي سلاز تقبل لك عزف حاجوس كوينو أما قال قالو زبها الكافيتات ريستورانت أزاويريو سرحي دارقا قدي في يوم بالكال ملء كسي نوعو هيبيو مخنياتو زلوا كسي وحد مقانو مس نجارني نسو يبلزني ليه نخلت ورح زاكل بحد إنا نيرنا نابس الراي كابزي ملس كمان بزح جيره كابو ندائق مفلاي زموت كويني خصاب سمعني خوينه بتعمي يفكيريو أبزن كل تورح تسابايو أتحساسبو كل نجارو أتبوشت إذن برعدم بأكل زرقو خويني يسمعني دحرزي نسدراي كن مرعو مخانا ينقرم نسومون بحقوسيم تقبيلومو على تمرعنا بدمو دس بلن يحلف سالستيلنا دما داس تخيلنا بيتسب تأكيبو كامرعا زي الناس كيرنا نحلفنايو حسنوت كوينو دحر سلسة معلت دما فرق ليتي سلكي دولو أنا دك أصعبيني تفين دراقيا نيرة سلكو سايلنت يا نيرة مساي سلزنا برات دما رئيا صحوف اينا بران سيف زي كوانا سلك يا نيرة تقاقم يمزخوني لدما سقيولا نخالا اجزي مستدولتكن اقد اسقي كوني لي العلام هيلو زبل نايقوال دمتي يسمع سلام يبلا سامي لندو تبلني دك إسو اللي زحفتي صباح نخدول للكن كنقرأي من دويلاني رخبلو يبلا بحرك أن سمعت رهيل تبلني كتن كدولة لي نقريو تبلني أوه كما يزبل واقن جار يا زيخة انتاي زداليتيا من ياخه بالكم ملس زي بلو حتى خوينني نابتبي مرأي تملسكم نزبحتو مستسانا دما فري حنت رهيل زبهال دويلات الكانيرا دك إسكاس لازنا بركاي كي تسأكاي لبعلي العليا يبلو رهيل انتاي لا تكدا ولا حنتي تصبح قدن كدولا اللي كم زلوان قاريو لاتني يبلو سنبادي يزحب اينا برن قاس غير بلو ومنديا انتي داسن بيتكا يبلو أيسنبركن ولا حنتي مسارحتنا يا يبلني أنا خا بزح كتعنو سلا زيد لهم حرين عبل كرسي قريب له يبلو كرسي غوريسنا نبدأ كي وزي علل حيا الموقت حزيز مسل إدونا فانا قد يزارب نيرو تبوك هم زي اللرئيو قنكا كحتي كالكون نايس رح يزخوني لدما سقيبل سدري مزيوم بونا فلحنام انداس حقنا ندعلنا دما أمونغو سلك تدويلو كمل لسيلي وزي أوا زا قداي كمية إلا دما دتحري خيد أب حانتهم تقعيلو يزارب نيرو اتزبلو زنبرن خصومعو زي شقراي نبرن مهنياتو عاويلو يزارب نيرو انتاي كبر الكهدا لخي ايتربشني ولا قحبلي ايقدشنني ندق اي مخانا يابينن سلاخي خا ايقدسنني ايتدول لي كبلي سمعو دق ايدي زبلا إلا دما ايدين اقرين قد يبلني مليسو خا تسعمل لخي أنا سلناتك ايقدسنني ولا حتموت تخليخي كبلي سمعو انت عينت جوكاني إلا دما كساب زودي يصبا بقى كالايك زي كتولي إلا دما بحركاني عزوا قاز وقلس كبلا أنا دما بقويا نابقى زياتو نفسي فز بلني قاز اي تحاتيبا نفسي الرقاقياتو ولا حنتي كم زي تفتري خوينا مخنياتو بعلي كتعرس لزدلخو مسيو كساب زرقس عقل سينا مستقسة تليفون ناي تاقوال سلا زدلخيه مشت كويني دقس مو تليفون والعلاء اتسلكي نمناتي الزويرة بناتي دوللا هيلو سلام يولا سلام من كبل نسام مصبيتي نكو هو دويل كلو نيركي
ጽቡቕ ስምዒት ስለ ዘይረኣኹለይ ድማ ዝድውለልክ ዘለኹ እንታይ ይርክብኩም ይብላ እዋ እምበር መርዓት ኢኺ በላ ኣነ ደ 3 ደቂ እየ ንዓይ ኣብ ዝገዲፉ እዩ ምሳኺ ተመርዒው ኣነ ፀገም ስለ ዘጋጠመኒ ኢኻ ዝደወልኩሉ ማለት መንሽርሆ ስለ ዝሓመምከ መሐከም ሓግዘኒ ኢለዮ ትፈልጢ ሳመ ማለት ግን ሓደ ረሳሕ ሰብ እዩ ኣብዚ ምሰይ ይኸዳ ጓል የለን ንኹለን በፂሕዎን እዩ ነዚ እንዳፈለጥኪ ሓዳረይ ከይፈርስ ኢለ ብዙሕ ተጋዲለ ግን ኣይከኣልኩን ሕጂ ኸ ከምቲ ዝብለክ ዘለኹ ሕማም ኣጋጢሙኒ ትብለኒ ብምሸት እውይ ይበልኩ ዓው ኢለ በኸኹ እንታይ ኮይና ኢሉ ድማ እናጎየ ይመጽእ እንተ ኮንኪ በለኒ ገጹ ምስ ረኣኹ መሊሱ ይብኢስኒ እውይ ይበልኩ ጎረባብቲ ተሲኦም እንታይ ደኣ ኮይኖም የሚሎም ድማ ኩሎም ይእከቡ ውፀለይ ክሬካ አይደለን ውፀለይኪ ናብ ደገኻ እዚ ንዓይ ኣተኸንደ ክትሓስም እንታይ ገይረ እንታይ በዲለካ ሓፍቲ ብልካ እንድዩ ኣቦ 3 ቆልዑ ኮይንከ ኢኻ ንዓይ ተመሪዕኻኒ ኣተኸንደ ክትሓስም ብብኽያት ኮንኩ ጎረቤት ገሪምዎም ኣፎም እናጠወዩ ገዝኦም ይኣቱ ንሱ ከዓ ተግባር ፈሊጡ ኣብ ማይ ዝኣተወ ተንጭዋይ ኮይኑ ብዘይ ድምፂ ወፂኡ ይኸይድ ሙሉእ ለይቲ ብብኽያት ዓይነይ ክሳብ ዝሓብጥ ኮንኩ ከምዘይ ወጊሕ የለን ወጊሑ በቃ ንስድራይከ እንታይ ይኽብሎም ሰብከ እንታይ ይኽብለኒ ወይ እንታይ ደፊንኒ ኢለ ንነብሰይ ምውቃስ ኣይቋረፅኩን ልበይን ክብሪ ስድራይን ተደፊሩ መቸም ተሓቢኡ ዝሕባ የለን ክሳብ መዓስ ሓዲ ኣላ ኢለ ድማ ናብ ገዛ ስድራይ ይኸይድ ሰላም ጓለይ ሳሚ ኸዳ ትብለኒ ደይ ስም ምስ ፀዋዕቶ ልበይ ዝርግ በለኒ ከይሓሰብክዎ ንብዓት ሰረብረብ በለኒ ወይ ጓለይ እንታይ ኮንኪ እንታይ ረኺብኪ ትብለኒ ደይ ብስምባደ ሕንቕንቕ እንዳበልኩ እቲ ዘጋጠመኒ ኩሉ ይነግሮም ብጣዕሚ ሓዚኖም ዝብልዎ እውን ጠፋኦም መጨረሽቱ ኣደይ ድማ ድሓን ዛጓለይ እንታይ እሞ ክበሃል መጀመርታ ጻሪኸ እዩ ጽቡቕ ነይሩ ወዮ ድላይ ኬልና እምበር ንሕና እውን መጻረና ነርና መሓተትና ብዝፈልጦ ጌርና ድሓን ካብ ኮነ እንታይ ይበሃል ነብሰ ኸይትረብሽ ዛጓለይ ትብለኒ ኣበይ እውን ውሽጠይ ከረጋግእ ከም ዘለኒ ይነግረኒ ንዓይ ክእብድ ገፊእዎ ነብሰይን ክብሪ ስድራይን ኣድፊረ ኢለ ድማ ብጣዕሚ ሓዘንኩ ብድሕሪ እዚ ረኺበዮን ደው ኢለሉን ኣይፈልጥን ስሙን ተተላዒሉ እውን ነብሰይ ፈዝፈዝ ዝብለኒ መቸም ግዜ ናይ ኩሉ መድሓኒት ከም ዝበሃል ድሕሪኡ 3 ወርሒ ገይረ ሕጂ ህይወት ብሓድሽ መንፈስ ጀሚረ ህይወተይ ኣብ ዝሐሸ ደረጃ ክበጽሕ ይጽዕር ኣለኹ ብዝሓለፈ ከይተዳሃልኩ ህይወተይ ክቕጽል ከም ዘለኒ ምስ ነብሰይ መኺረ ናብ ስራሐይ ተመሊሰ ኣብ ጽቡቕ ናይ ስነ ልቦና ደረጃ ይርከብ ሰላም ክቡራት ተኸታተልቲ ናይዚ ቻናል ካብዚ ዝሰማዕኹምዎ ታሪክ ገለ ትምህርቲ ረኺብኩም ክትኮኑ ተስፋ ይገብር ብኻልእ ታሪክ ክሳብ ንረኸብ ሰሰናዩ ነዚ ቻናል ሓድሽቲ ዝኾንኩም ድማ ላይክ ሼር ሰብስክራይብ ምግባር ኣይትረስዑ